ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሰሉስ 14 ሓምለ ፋርስን ፈረቓን ዝተዳለወ ዜናታት ሒዝነልኩም ቀሪበ ኣለኹ። ኣቐዲመ ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታት ፍልም። ኣብ ዞባ ዓንሰባ ዓሶ ንምክልኻልን ንምጥፋእን ሓያል ጻዕሪ ይካየድ ኣሎ። ኣብ ንኡስ ዞባ ማይ ምነ ኣብ ምክልኻል ባልዓት ብሓፈሻ ኣንበጣ ከኣ ብፍላይ ዘተኮረ ስልጠና ተዋሂቡ። ነበርቲ ዓዲ ባሪ ግርሁ ስድራ ስውኣት ብወፈራ ሓሪሶም። ዕጡቕ ጉጅለ ጣሊባን ንትካል ስለያ መንግስቲ ኣፍጋኒስታን ዒላማ ዝገበረ መጥቃዕቲ ኣካይዱ። ቁጠባ ዞባ ማእከላይ ምብራቕ ብኣስታት 6 ሚእታዊት ከንቆልቁል ከም ዝኽእል ተኣሚቱ። ኣብ ፖላንድ ኣብ ዝተኻየደ ፕረዚደንታዊ ምርጫ ፕረዚደንት ኣንደርዘድ ዱዳ ዳግማይ ተዓዊቱ። ዝርዝር ዜና። ኣብ ዞባ ዓንሰባ ተርእዮ ዓሶ ንምክልኻል ክካየድ ብዝጸንሐ ጻዕሪ እቲ ሕማም ካብ ደረጃ ምቁጽጻር ናብ ደረጃ ምጥፋእ ወሪዱ ከም ዘሎ ጨንፈር ሚኒስትሪ ጥዕና ገሊጹ። ኣብቲ ጨንፈር ሓላፊ ኣሃዱ ምክልኻልን ምቁጽጻርን ሕማም ዓሶ ኣቶ ኪሮስ ሰረቐ ኣብ ዝሃቦ መብርሂ፣ ተመዝጊቡ ዘሎ ዓወት ውጽኢት ናይቲ ምስ ዘቤታውያን መሻርኽቲ ኣካላት ዝተኻየደ ጻዕሪ ምዃኑ ብምጥቃስ፣ ተጠቃምነት ናሙስያን ምውሓስ ከባብያዊ ጽሬትን እቶም ቀንዲ ስትራተጂታት ምጥፋእ ዓሶ ስለ ዝኾኑ ብሰፊሑ ይስርሓሎም ከም ዘሎ ኣብሪሆም። ባህርያትን ጠባያትን ጣንጡ ካብ ግዜ ናብ ግዜ እናተቐያየረ ስለ ዝኸይድ፣ ረስኒ ደንግን ከርፈስን ንእተመሓላልፍ ጣንጡ ኣብ ዒላ በርዕድ ተተኺሉ ኣብ ዘሎ ቤተ ፈተነ ኣጽኒዕካ ናይ ምክልኻል ስትራተጂ ንምትእትታው ብደረጃ ዞባ መጽናዕቲ ተጀሚሩ ከም ዘሎ ክፍለጥ ተኻኢሉ ኣሎ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ኣሃዱ ጎስጓስን ሓበሬታን ኣቶ ተስፋኣለም ምስግና ብወገኑ፣ ተመዝጊቡ ዘሎ ዓወት ዘዛኒ ስለ ዘይኮነ ኣፍልጦ ህዝቢ ክብ ንምባልን ጠንቅታት ናይቲ ሕማም ንምጥፋእን ምስ ዝምልከቶም ኣካላት ብውህደት ከም ዝሰርሑ ኣረጋጊጹ። ኣብ ዞባ ደቡብ ንኡስ ዞባ ማይ ምነ ንልዕሊ 50 ኣባላት ሚኒስትሪ ሕርሻን ኣባላት ሓይልታት ምክልኻልን ኣብ ምክልኻል ባልዓት ብሓፈሻ ምቁጽጻር ዕስለታት ኣንበጣ ከኣ ብፍላይ ዘተኮረ ስልጠና ተዋሂቡ። እቲ ብግብርን ክልሰ ሓሳብን ዝተሰነየ ስልጠና፣ ባህርያትን ዓይነትን ባልዓትን ኣገባብ ምክልኻሎምን ኣጠቓቕማን ጽገናን መጸገኒታት ጸረ ባልዕ፣ ከምኡ እውን ሜላታት ኣነጻጽጋ መድሃኒት ዘጠቓለለ እዩ። ግዝያዊ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ራሓስ ኣለነ፣ ዕላማ ናይቲ ስልጠና ተርእዮ ባልዕ ቅድሚ ምኽሳቱ ኣድላዪ ቅድመ ምድላዋት ንምጽፋፍ ምዃኑ ብምብራህ፣ ሰልጠንቲ ንዝቐሰምዎ ፍልጠት ናብ ሓረስቶት ከመሓላልፍዎ ኣዘኻኺሮም። ኣብ መዛዘሚ ናይቲ ስልጠና ኣመሓዳሪ ንኡስ ዞባ ማይ ምነ ሌተናል ኮሎኔል ኣብርሃም ሃይለ፣ ኣብቲ ንኡስ ዞባ ቀጻሊ ስግኣት ሳገምቲ ባልዓት ብሓፈሻ ኣንበጣ ድማ ብፍላይ ከም ዘሎ ብምሕባር፣ እቲ ስልጠና ተርእዮታት ባልዕ ምስ ዘጋጥም ቅልጡፍ ስጉምቲ ንምውሳድ ዝሕግዝ ምዃኑ ገሊጹ። ሰልጠንቲ ብግዲኦም፣ እቲ ስልጠና ኣፍልጦኦም ዘዕቢ ኣብ ርእሲ ምዃኑ፣ ንዝነበረ ሕጽረት ክኢላታት ዝፈትሕ እውን ስለ ዝኾነ፣ ውጽኢታዊ ምንባሩ ብምጥቃስ፣ ተመሳሳሊ ስልጠናታት ክድፍኣሉ ኣዘኻኺሮም። ነበርቲ ዓዲ ባሪ ንኡስ ዞባ መንደፈራ 35 ጸማድ ኣብዑር ብምውፋር ግርሁ 13 ስድራ ስውኣት ብወፈራ ሓሪሶም። ኣብቲ ዕማም ዝተሳተፉ ኣብ ዝሃብዎ ርእይቶ፣ ዝገብርዎ ምድግጋፋት በዚ ከይተወሰነ በቒሉ ክሳብ ኣብ ቆፎኡ ዝኣቱ ክቕጽል ምዃኑ ገሊጾም። ሓገዝ ዝተገብረሎም ስድራ ስውኣት ብወገኖም፣ ብመንግስትን ህዝብን ዝግበረሎም ዘሎ ደገፍ ኣመስጊኖም። ኣብ ከተማ ባጽዕ ዝርከቡ ሰብ ድኳናት ኣብ ሰለስተ ምምሕዳራት ከባቢ ማለት ባዶ 1፣ ባዶ 2ን ባዶ 3ን ንዝርከቡ ጽጉማት ወገናት ዓይነታዊ ደገፍ ገይሮም። እቲ ብ110 ሰብ ድኳናት ዝተዋጸ ልዕሊ 62,000 ናቕፋ ዝትመን 52 ኩንታል እኽሊ ን346 ጽጉማት ስድራ ቤታት ተመቓሪሑ። ብተመሳሳሊ ኣብ ከተማ ጊንዳዕ ዝርከቡ ሰብ ጸጋ ዘዋጽእዎ ልዕሊ 26,000 ናቕፋን 10 ኩንታል እኽልን ኣብ ሰለስተ ምምሕዳራት ከባቢ ንዝቕመጡ ጽጉማት ወገናት ክዕደል እንከሎ፣ ወነንቲ ኣባይቲ ድማ ሕድገት ክፍሊት ክራይ ገይሮም። በዚ መሰረት ስድራ ነፍስሄር ኣሕመድ ስዒድ ዓቕሳ ምስ ወይዘሮ ዓልያ መሓመድ ዓብዱ ንሸውዓተ ትካላት ካብ ሓደ ክሳብ ሰለስተ ወርሒ ሕድገት ክራይ ክትገብር እንከላ፣ ኣቶ መሓመድ ዓሊ መሓመድ ድማ ንክልተ ትካላት ነናይ ክልተ ወርሒ ሕድገት ገይሮም። ኣብ ኣዲስ ኣበባ እትቕመጥ ወይዘሮ ሰማይነሽ ተወልደ ድማ ኣብ ማይ ሓባር ንክልተ ትካላት ዝተኻረዩ ንክልተ ወርሒ ካብ ክፍሊት ክራይ ነጻ ኢላቶም። እዚ ከምዚ ኢሉ እንከሎ፣ ኣብ ምምሕዳር ከባቢ ዓጉምቦሳ ንኡስ ዞባ ጊንዳዕ ን30 ጽጉማት ገንዘባዊ ሓገዝ ከም እተገብረ ወኪል ኤሪና ሓቢሩ። ኣብ ሃገራት ስካንዲኔቭያ ዝነብሩ ዜጋታት ንመኸተ ኮሮና ቫይረስን ንመሰሰኒ ማዕከን ሕድሪ ሰማእታትን ልዕሊ 260,000 ክሮነር ከወፍዩ እንከለዉ፣ ኣብ ዝተፈላለየ ከባቢታት ኤርትራ ኣባይቲ ዝውንኑ ድማ ሕድገት ክፍሊት ክራይ ገይሮም። ብመልክዕ ዜናዊ ጸብጻብ ንዝተዳለወ ትሕዝቶ ገረመስቀል ገረዝግሄር ከቕርቦ እዩ። ብመሰረት ካብ ኤምባሲ ኤርትራ ዝበጽሐና ሓበሬታ፣ ብስም ዋና ኣዳላውን ኣወሃሃድን መድረኽ ፓልቶክ ኤሪ ጽንዓት ሓቦ ዝነበረ ነፍስሄር ኣወልኬር ስዒድ ዝተዋጽአ 81,000 ክሮነር፣ ብስም ዋና ተሓዝ ሕሳብ ኣወሃሃዲ ሽማግለ ሃገራዊ በዓላት ስካንዲኔቭያ ዝነበረ ነፍስሄር ብርሃነ ጥላሁን ዝተዋጽአ 50,100 ክሮነር፣ ነበርቲ ኣኬልቦ ሽወደን 6,000 ክሮነር፣ ትካል ምእላይ ዓበይቲ ሕሪት ዮሴፍ 5,000 ክሮነር፣ ሃገራዊ ሽማግለ ዴንማርክ 7,000 ክሮነር፣ ሓደ ውልቀ ዜጋ ድማ 6,000 ክሮነር፣ ብጠቕላላ 155,100 ክሮነር ንመኸተ ኮሮና ቫይረስ ወፍዮም። ብተመሳሳሊ፣ ኤርትራውያን ነበርቲ ሽወደን 41,000 ክሮነር፣ ነበርቲ ኦስሎን ከባቢኣን ኖርወይ 30,000 ክሮነር፣ ነበርቲ ትሮንድሃይም ኖርወይ 30,000 ክሮነር፣ ነበርቲ ኡልስተንስቪክ ኖርወይ ድማ 7,257 ክሮነር፣ ብድምር 108,257 ክሮነር ንመሰሰኒ ማዕከን ሕድሪ ሰማእታት ኣበርኪቶም። እዚ ከምዚ ኢሉ እንከሎ፣ ነበርቲ ኖርወይ ኣቶ ኤልያስ ተወልደ ምስ በዓልቲ ቤቱ ወይዘሮ ገነት ገብረ ክርስቶስ ኣብ ላዕላይ ማይ ዕዳጋ ዓዲ ንፋስ ንኽልተ ስድራ ቤታት ካብ ወርሒ ሰነ ክሳብ ወርሒ ታሕሳስ 2020፣ ኤልሳ ኣርኣያ ኣብ ኣስመራ እንዳ ቦንድ ንዝተኻረያ ስድራ ቤታት ንናይ ክልተ ወርሒ፣ ኣቶ መሓሪ ብርሃነ ኣብ ከተማ ከረን ኣብ ዝርከብ ቤቱ ንዝተኻረዩ ንናይ ክልተ ወርሒ፣ ከምኡ እውን ስማ ክጥቀስ ዘይደለየት ነባሪት ከተማ በርገን ኣብ ከተማ ደቀምሓረ ንኽልተ ስድራ ቤታት፣ ኣብ ኣስመራ ድማ ንትካል ነናይ ሰለስተ ወርሒ ሕድገት ክፍሊት ክራይ ገይራ። ዕለታዊ ጸብጻብ ሚኒስትሪ ጥዕና ከም ዘነጽሮ ድማ፣ 14 ወነንቲ ባንኮታት መሸጣ ክዳውንቲ ኣብ ዕዳጋ ባጽዕ 8,600 ናቕፋ፣ ማሕበር ምትሕግጋዝ ጋብር መንፈስ ቅዱስ ተወላዶ ዓዝየን ነበርቲ ኣስመራ 5,000 ናቕፋ፣ ማሕበር ምትሕግጋዝ ጋብር መንፈስ ቅዱስ ተወላዶ መራጉዝ ተቐማጦ ኣስመራ 2,000 ናቕፋ፣ ማሕበር ምትሕግጋዝ ዓደም ዘማት 2,000 ናቕፋ፣ ትካል ሓፈሻዊ ንግዲ ክዳውንቲ ናትና ኣብ ዕዳጋ ባጽዕ 2,000 ናቕፋ፣ ማሕበር ቅዱስ ጊዮርጊስ ኣሕዋት ነበርቲ ኣስመራ 2,000 ናቕፋ፣ ማሕበር ቅዱስ ዮሃንስ ነበርቲ ጎዳይፍ 1,500 ናቕፋ፣ ከምኡውን ኢዮቤል ስቴሽነሪ፣ ጋራጅ ሰሎሞን ዘርኦም፣ ወናኒ ጋራጅ ባርጅማ፣ ጋራጅ ዘርኦም ተስፋስላሴ፣ ማሕበር በዓለ እዝግሄር ዕዳጋ ድሕና ተቐማጦ ኣስመራ፣ ትካል ስፔር ፓርት ኣኖኒን ፔትሮን ትካል ናውቲ ኤሌክትሪክ ምልእተ ፍትውን 1,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ዝስዕብ ኣህጉራዊ ዜና እዩ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊመ ብኽብሪ ዕድም። ፕረዚደንት ማሊ ኢብራሂም ቦባከር ኬይታ ኣብ ሃገሩ ተወሊዑ ዘሎ ህዝባዊ ናዕቢ ንምህዳእ ንቅዋማዊ ቤት ፍርዲ ከም ዘፍረሶ ተገሊጹ። እቲ ቤት ፍርዲ ኣብ ዝሓለፈ ወርሒ መጋቢት ኣብ ዝተኻየደ ባይታዊ ምርጫ ፕረዚደንት ኢብራሂም ቦባከር ኬይታ ዝመርሖ ሰልፊ ከም እተዓወተ ድሕሪ ምእዋጁ ኣብታ ምዕራብ ኣፍሪቃዊት ሃገር ሓያል ህዝባዊ ናዕቢ ከም እተወልዐ ጸብጻባት ይሕብሩ። ፕረዚደንት ኬይታ ነቲ ናዕቢ ንምህዳእ ምስ ተቐናቐንቲ ሰልፍታት ክዝቲ ቅሩብ ምዃኑ ብምሕባር ተቐናቐንቲ ሰልፍታት ተመሳሳሊ ስጉምቲ ክወስዱ ኣብ ዝሓለፈ ሰሙን ምጽውዑ ኣይርሳዕን። ይኹን እምበር ነቲ ጻውዒት ዝነጸጉ እቶም ሰልፍታት ፕረዚደንት ኬይታ ስልጣኑ ክገድፍ ይጽውዑ ምህላዎም ይቃላሕ ኣሎ። በዚ ድማ እቲ ተፈጢሩ ዘሎ ናይ ድሕረ ምርጫ ህዝባዊ ናዕቢ ኣብ ሓጺር እዋን ዝሃድእ ከም ዘይመስል ምስ ኩነታት ሃገር ቅርበት ዘለዎም ወገናት ይእምቱ። ኣብ ማሊ ናይ ድሕረ ምርጫ ዕግርግር ክስዕብ እዚ ናይ ፈለማ ከም ዘይኮነ ዝሕብሩ ጸብጻባት ብሰንኩ ሰብኣውን ጸጥታውን ክሳራታት ከም ዝወርድ የረድኡ። ዕጡቕ ጉጅለ ጣሊባን ብ13 ሓምለ ንትካል ስለያ መንግስቲ ኣፍጋኒስታን ዒላማ ዝገበረ መጥቃዕቲ ኣካይዶም። በቲ ኣብ ሰሜናዊ ሸነኽ ኣፍጋኒስታን ኣብ እትርከብ ከተማ ኣይባክ ዝተፈጸመ መጥቃዕቲ ብውሕዱ 11 ኣባላት ጸጥታ ከም እተቐትሉ ሰብ መዚ እታ ሃገር ሓቢሮም። ብሰንኪ እቲ ሽበራዊ ፍጻመ ህሱያት ዝርከብዎም ልዕሊ 60 ቆሲሎም ብምህላዎም ቁጽሪ ምዉታት ክዛይድ ተኽእሎ ከም ዘሎ ተኣሚቱ። እዚ ሓድሽ መጥቃዕቲ ጣሊባን ምስ መንግስቲ ኣፍጋኒስታን ዘተ ከካይድ ተደጋጋሚ ጻውዒት ኣብ ዝቐርበሉ ዘሎ እዋን እዩ ዝስዕብ ዘሎ። በዚ ድማ ነቲ ናይ ዘተ ተኽእሎታት ክዓናቕፎ ከም ዝኽእል ናይ ቀረባ ተዓዘብቲ ይገልጹ። ጣሊባን ኣብ ዝሓለፈ ወርሒ ለካቲት ምስ ኣሜሪካ ዝኸተሞ ስምምዕ ሰላም ኣብ ልዕሊ ዒላማታት መንግስቲ ኣፍጋኒስታን ዘካይዶ መጥቃዕትታት ከቋርጾ ዝብል ነጥቢ ይርከቦም። ይኹን እምበር እቲ ዕጡቕ ጉጅለ ዘካይዶ መጥቃዕትታት ብዝሓየለ መልክዑ ብምቕጻሉ ትግባረ እቲ ታሪኻዊ እናተባህለ ክጥቀስ ዝጸንሐ ስምምዕ ኣብ ሓደጋ ክወድቕ ከም ዝኽእል ንኩነታት ኣፍጋኒስታን ብቐረባ ዝከታተሉ ዝከታተሉ ወገናት ይጠቕሱ። ቁጠባ ሃገራት ዞባ ማእከላይ ምብራቕ ብሰንኪ ለበዳ ኮሮና ቫይረስ ኣብዚ ዓመት እዚ ብኣስታት 6 ሚእታዊት ከንቆልቁል ከም ዝኽእል ኣህጉራዊ ማዕከን ገንዘብ ኣሚቱ። እቲ መጠን ምንካይ ኣብ ውሽጢ 50 ዓመታት እቲ ዝለዓለ ምዃኑ ጸብጻባት ናይቲ ማዕከን ሓቢሮም። እዚ ከምዚ ኢሉ እንከሎ፣ እቲ ምንቁልቋል ጸጥታዊ ቅልውላው ኣጋጢምዎ ናብ ዘሎ ሃገራት ናይቲ ዞባ ናብ 13 ሚእታዊት ክብ ክብል ከም ዝኽእል ተኣሚቱ ኣሎ። ቁጠባ ዞባ ሰሜን ኣፍሪቃ እውን ብተመሳሳሊ መጠን ከንቆልቁል ከም ዝኽእል ኣህጉራዊ ማዕከን ገንዘብ ግምታቱ ሂቡ ኣሎ። ብሰንኪ ለበዳ ኮሮና ቫይረስ ድሕሪ ካልኣይ ውግእ ዓለም እቲ ዝኸፍአ ቁጠባዊ ምንቁልቋል ክኽሰት ከም ዝኽእል ክኢላታት እቲ ዓውዲ ኣቐዲሞም ክእምቱ ጸኒሖም እዮም። ኣብ ፖላንድ ኣብ ዝሓለፈ ቀዳመ ሰንበት ኣብ ዝተኻየደ ፕረዚደንታዊ ምርጫ ነቲ ሃገር ክመርሕ ዝጸንሐ ፕረዚደንት ኣንደርዘጅ ዱዳ ተዓዊቱ። የማናዊ መርገጺ ዝኽተል ፕረዚደንት ዱዳ 51 ሚእታዊት ድምጺ ብልጫ ብምርካብ ንቐንዲ መወዳድርቱ ዝኾነ ከንቲባ ከተማ ዋርሶ ብጸቢብ በሊጹ ከም እተዓወተ ተገሊጹ። ኣብቲ ምርጫ ከንቲባ ከተማ ዋርሶ ራፋል ትራዛኮቭስኪ 49 ሚእታዊት ድምጺ ከም ዝረኸበ ዝሓበሩ ጸብጻባት፣ እቲ ውጽኢት ኣብ ታሪኽ ፕረዚደንታዊ ምርጫ ፖላንድ እቲ ዝጸበበ ፍልልይ ዝተራእየሉ ምዃኑ የረድኡ። እቲ ምርጫ ኣብ ዝሓለፈ ወርሒ ጉንበት ክካየድ እኳ እንተነበሮ፣ ብሰንኪ ለበዳ ኮሮና ቫይረስ ከምኡውን ካልእ ቴክኒካዊ ጸገማት ነዚ ወርሒ እዚ ከም እተሳሕበ ጸብጻባት ይጠቕሱ። ኣብ 2015 ኣብ ዝተኻየደ ፕረዚደንታዊ ምርጫ ዝተዓወተ ፕረዚደንት ዱዳ ንተወሳኺ 5 ዓመታት ነቲ ሃገር ክመርሕ እዩ። ኣብ ሰፊሕ ክፋል ኔፓል ዝወቅዕ ዘሎ ዝናብ ዘስዓቦ ሓያል ዕልቕልቕ ከቢድ ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥሮኣዊ ሓደጋ ብውሕዱ 50 ሰባት ከም ዝሞቱ ዝሓበሩ ሰብ መዚ ኔፓል፣ ብዙሓት ደሃዮም ጠፊኡ ብምህላው ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ብዘይካዚ፣ እቲ ሓደጋ ኣብ ትሕቲ ቅርጺ ከቢድ ዕንወት ብምውራዱ ኣሽሓት ሰባት ከም እተመዛበሉ ተገሊጹ። እዚ ከምዚ ኢሉ እንከሎ፣ ክኢላታት ሜትሮሎጂ ኣብቲ ከባቢ ዝወቅዕ ዘሎ ዝናብ ነዚ ሳልስቲ እዚ ክቕጽል ከም ዝኽእል ይእምቱ ብምህላዎም፣ ኩሉ መዳያዊ ክሳራታት ክዛይድ ተኽእሎ ከም ዘሎ ኣሚቶም። ኣብዚ ቅንያት እዚ ኣብ ሓያሎ ሃገራት ኤስያ ብርቱዕ ዝናብ ይወቅዕ ከም ዘሎ ጸብጻባት ይጠቕሱ። ናይ መወዳእታ ዜና። መንግስቲ ጃፓን ኣብ ሰፊሕ ክፋል ሃገሩ ዝተኸስተ ሓደጋ ዕልቕልቕ ዘስዓቦ ክሳራታት ንምሕዋይ 3.7 ቢልዮን ዶላር ሰሊዑ። ብሰንኪ እቲ ባህርያዊ ሓደጋ ልዕሊ 200,000 ሰባት ብዘይ መጽለሊ ተሪፎም ከም ዘለዉ ዝገለጹ ሰብ መዚ ጃፓን፣ ኣብ ትሕቲ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ ሓቢሮም። በቲ ዕልቕልቕ ብውሕዱ 72 ክሞቱ እንከለዉ፣ ዛጊት ቁጽሮም ብልክዕ ዘይተፈልጠ ሓያሎ ደሃዮም ጠፊኡ ከም ዘሎ ሰብ መዚ ሲቪላዊ ድሕነት ጃፓን ይገልጹ። ሰፊሕ ክፋል እቲ ኣዕለቕሊቑ ዘሎ ከባቢታት ንሓደጋታት ምህማም መሬት ተቓሊዑ ከም ዘሎ ዝጠቕሱ እቶም ሰብ መዚ፣ ነበርቲ ካብቲ ከባቢታት ክግዕዙ ኣዘኻኺሮም ኣለዉ። ንሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም ኣመስግን። ብሩኽ መዓልቲ።